ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ዓበይቲ ዜናታት ናይ ዓለም ምስ ሰፊሕ ትንተናና ምስኦም ዝኸይድ ከነቕርበልኩም ክንፍትን ኢና። መቸም ኣብ ማእከላይ ምብራቕ ዘሎ ኩነታት ካብ መዓልቲ ናብ መዓልቲ፣ ካብ ሰዓት ናብ ሰዓት ሓድሽ ምዕባለ እናወሰኸ፣ ሓድሽ ምንህሃር ወይ እውን ነቲ ዘሎ ባእሲ ነዳዲ ዝውስኾ እምበረይ ዘተሃዳድኦ ንርኢ ኣለናን። እስራኤል ሓደ ካብቶም ኣገደሲ ጸላእተይ እያ ትብሎም ዝነበረት መራሕ ናይ ሓማስ ቀቲለ ትብል ኣላ። እዚ ድማ ከም መቐጸልታ ናይቶም ቅድሚኡ ዝነበረ መራሒ፣ ፖለቲካዊ መራሒ ኣብ ኢራን ዝቐተለቶ፣ ከምኡ እውን ኣብ ናይ ሓማስ እንተሪእና እውን ክልተ ሰለስተ ኣርባዕተ ዓበይቲ መራሕቲ ወይ እውን ልዕሊኦም ዝኾኑ ዓበይቲ መራሕቲ ቀቲላ ከም ዘላ እያ ትነግር ዘላ። እዚ ኩሉ እናተገበረ ከሎ እቲ ዕላማ እንታይ እዩ ናይ እስራኤል? ኣበይ እያ ጠጠው ክትብል? ንመን ምስ ቀተለት እያ ጠጠው ክትብል? ኣብ ምንታይ ነጥቢ ምስ በፅሐ እዩ እቲ ኲናት ተወዲኡ ክበሃል ዝብል ሕቶ ግን ክሳብ ሕጂ ንዝኾነ ይኹን ወገን ክምለሰሉ ኣይከኣለን። እቲ ዝዓበየ ዕላማ ናይ እስራኤል ኮይኑ ዘሎ ንኢራን ንምጥቃዕ ሰፊሕ ዝኾነ ምድላዋት ትገብር ከም ዘላ ብዛዕባኡ ኣገዳሲ ሓበሬታ ዝወፀ እውን ክንርኢ ክንፍትን ኢና። ንእግረ መንገዳ ኢራን ከ ንዑ ንክትምልስ ዓቕሚ ኣለዋ ድዩ? እንታይ ክትገብር ትኽእል? ንዑ ዘርኢ እውን ክንርኢ ኢና። መጀመርያ ግን በዚ ክንጅምር ኢና። Our lead story tonight is from West Asia, where Israel has achieved a major victory. They have killed their top target, Hamas chief Yahya Sinwar. The Israeli Defense Forces posted this on social media a few hours ago. They said they had killed three terrorists during a ground operation in Gaza, in the southern city of Rafah. Israel said it was trying to identify the bodies. It seems the results are out now, and one of them was Yahya Sinwar. One of the three bodies. ሶ እስራኤል ኣብ ቀጻሊ እንድያ ደብዳብ ትገብር ዘላ ኣብ ጋዛ። ገለ ካብቲ ትገብሮ ዝነበረት ደብዳብ ንሰለስተ ግብረ ሽበራውያን ዝበልዎም ከም ዝቐተሉን ነዚ ያያ ሲንዋር ድማ ኣጋጣሚ ምስ ክልተ ካልኦት ኮማንደርስ ከሎ ረኺባ ድሮን እያ ቀቲላቶ። ብድሮን ድዮም፣ ኖ፣ ብድሮን ምስ ሓረምዎ እቲ ገዛ ብስናይፐራት ገይሮም ድዮም ቀቲሎም? I don't know። በቲ ኮይኑ በቲ ከም ተቐተለ እቲ ዲቴይልስ ናቱ ብረቂቕ ኣይፈለጥኩዎን፣ ግን ነቲ ቅትለቱ ዘርኢ ቪድዮታት እውን ኣብቲ ኢንተርነት ክዘውር ርኢኹም ኣለኹም፣ ኣብዚ ከቕርቦ ስለ ዘይክእል እምበር። ስለዚ እዚ ያያ ሲንዋር ሓደ ኣገዳሲ ፖለቲካዊ ፊገር እዩ። ብናይ ቋንቋ ናይ እስራኤል እንድሕር ኮይኑ ድማ ሓደ ካብቲ ኣብ ኦክቶበር 7 ዝተገበረ፣ ቅድሚ ዓመት ዝተገበረ መጥቃዕቲ 1200 እስራኤላውያን ዝተቐትሉሉ ንዕኡ ኣርኪቴክት ናቱ ወይ እውን ንዕኡ ዝሃንደሰ ተባሂሉ ዝኽሰስ እዩ። ስለዚ ሓደ ካብቶም ብጽኑዕ ዝድለዩ ዝነበሩ ንክቐትልዎም ወይ እውን ንክኣልይዎም ዝድለ ዝነበረ እዩ። ዓመት ወሲዱሎም ኦልሬዲ። ሕጂ ግን ቀቲልናዮ ኣለና ይብሉ ኣለዉ። ሶ እቲ ሕቶ ሕጂ እቶም ጅሆ ተታሒዞም ዘለዉ ሰባት እንታይ ክኾኑ እዮም ንዝብል ሕቶ፣ I think ኣብዚ እዋን እዚ ዝኾነ ሰብ ክግደሰሉን ክምልሶን ዝኽእል ኮይኑ ኣይስምዓንን እዩ። ምኽንያቱ እቲ ሓማስ ንሓዋሩ ንምዃኑ ሓማስ ከ እንታይ ክኸውን እዩ ጽንሕ ኢልና ክንሪኦ ኢና። The news has reached Israel's cabinet. There was reportedly a DNA match. So it's all but certain that Yahya Sinwar is dead. The celebrations have begun. Even before the confirmation, Israel's defense minister put out this tweet. The image at the center is blacked out, but it's clearly a taunt. Israel is goading its enemies. If you consider everything that has happened, it's really no wonder that Yoav Gallant and the rest are celebrating. Yahya Sinwar was the architect of the October 7th attack. He planned last year's assault. So he was enemy number one for Israel. If they've really managed to kill him, we can expect more Israeli celebrations. As we wait for the confirmation from other sources, let's take a closer look at Israel's greatest So እንታይ እዮም ዝብሉ ዘለዉ? ከም ትሪእዎ ዘለኹም እዚ ያያ ሲንዋር ዝበሃል ኣትሊስት ኣብቲ ወተሃደራዊ ክንፊ ናይ ሓማስ ኣገዳሲ ሰብ ዝነበረን ዳርጋ ዝለዓለ ወተሃደራዊ ሓላፊ ዝነበረ ናይቲ ሓማስ ዝበሃል ዕጡቕ ጉጅለ እዩ። ኩሉ ግዜ ከነስተውዕለሉ ዘለና every story has two sides እዮም ዝብሉ። ክልቲኡ ሓደ ዓይነት፣ ነፍሲ ወከፍ ኩነታት ክልተ ገጽ እዩ ዘለዎ። ሓማስ ንእስራኤልን ንደገፍታን ግብረ ሽበራ ክቑጸር ከሎ፣ ንህዝቢ ፈለስጤም ግን ንሓርነት ዝቃለስ ሓይሊ ምዃኑ ክትፈልጡ ክትክእሉ ኣለኩም። ክንደይ ግዜ ኢና ከምዚ ተዛሪብና ዘለና? ሓደ ህዝቢ መሬቱ ጎቢጥካ እንድሕር ሒዝካዮ ንክቃለስ መሰል ኣለዎ። ኢንተርናሽናል ሎው ከምኡ እዩ ዝብል። ኢንተርናሽናል ሎው ሕጊ ዝበሃል ስለ ዘየለ ኣብዚ ዓለም ሕጊ ማለት ሓይሊ እዩ። ብፍላይ ሕጂ ንኣትዎ ዘለና መድረኽ ሕጊ ማለት ሓይሊ እዩ። ቁጠባዊ ሓይሊ ክኸውን ይኽእል፣ ልዕሊኡ ግን ወተሃደራዊ ሓይሊ ክህልወካ ኣለዎ። ቁጠባዊ ሓይሊ ኣገዳስነት ኣብ ግዜ ሰላም ጥራይ እዩ። ኲናት እንተጀሚሩ ወተሃደራዊ ሓይሊ ቀዳማይ ኣገዳሲ እዩ። ምኽንያቱ when it comes to survival፣ ንምንባርን ዘይምንባርን እንተመፅዩ እንታይ ዓይነት ፓላሶታት ኣለካ ኣገዳስነት የብሉን። እንታይ ዓይነት ወተሃደራዊ ዓቕሚ ኣለካ እዩ። ዓይነት ቅልፅም ኣለካ እዩ ወሳኒ። ስለዚ ቅልፅምካ፣ ቅልፅም ናይ ሃገራት፣ ወታደራዊ ቅልፅም ናይ ሃገራት ልዕሊ ማንም ግዜ ዝድለየሉ ግዜ ኢና ዘለና ኣብዚ እዋን እዚ። ሓማስ ግብረ ሽበራዊ ኢልካ ተጠቃ ዘለኻ፣ ሰውራ ናይ ኤርትራ ግብረ ሽበራዊ ዝበሃል ነይሩ ክሳብ ናፅነት ዘምፅእ። ተረዲኹም ኣለኹም? ስለምንታይ እቶም ሓይሊ ዘለዉ ፀቒጦም ዝሕዙ ሃገራት ኩሉ ግዜ ነቲ ትሕቲኦም ዘሎ ግብረ ሽበራ እዮም ዝብልዎ፣ ግብረ ሽበራዊ ሓይሊ እዮም ዝብልዎ። እዚ ኸ እንታይ እዩ? ሌጂቲመሲ ወይ ከዓ ተቐባልነት ንኸይረክብ፣ ደገፍ ንኸይረክብ፣ ንኽኹነን ተፅዕኖታት ንኽግበረሉ ዝጥቀምሉ ታክቲክ እዩ። ኩሎም ፀላእቲ ናይ እስራኤል ሪኢኹም ኣለኹም፣ ኩሉ ግዜ ግብረ ሽበራ እዮም። ዋይ ዋይ ኩሎም እቶም ፀላእቲ ናይ እስራኤል ግብረ ሽበራ ዝብል ሽም ዘለዎም? ይህ ክቃለሱ መሰል የብሎም እቶም ህዝቢ? ኦፍኮርስ እቲ ኢንተርናሽናል ሎው ዝብልዎ ወይ እውን ነዚታት ዝብል ኣሜሪካ ስለ ዝኾነት ግብረ ሽበራ ዝብል ሽም ትህብ። ኣሜሪካ ድማ ኣብ ጅባ ናይ እስራኤል ዘላ ሃገር ስለ ዝኾነት፣ ባይ ዘ ወይ ኣሜሪካ ንእስራኤል እውን ኣጠንቂቓታ ኣላ። ክንሪኦ ኢና፣ እሱ እውን ንባዕሉ ነፍሱ ዝኻለ ኣገዳሲ ኣርእስቲ እዩ። እዚ መጠንቀቕታ እዚ እውን እንታይ ከተንብህ ይኽእል? ብዓብዩ እስራኤል ነዚ ገይራ ነቶም ፀላእታ መራሕቶም ቀቲላ ጠጠው ክትብል ወይ እውን ከም ስዕረት ወሲዳ ጠጠው ምባለት ነይራ። ግን no, it's not gonna happen። እስራኤል ከምኡ ክገብሩ ይኮኑ። They will continue። መሊሶም ክቕፅሉ እዮም፣ መሊሶም ክደፍኡ እዮም፣ መሊሶም ክሃርሙ ክፍትኑ እዮም። ኣገይን እቲ ታክቲክ ኩሉ ግዜ ንቕድሚት እናደፋእካ ክትከይድ ክትክእል ኣለካ። ሃጓፋት ትጥቀም፣ ነዚ ኣልየዮ ትብል፣ ግን እስራኤል ኣብኡ ጠጠው ትብል ኣይኮነን። ናይ እስራኤል ዕላማ እቶም ኣይ ቲንክ ንምጥፋእ ናይቶም ዘርኢ ናይ ፈለስጤም ስለ ዝኾነ፣ ነዚ ድማ ኣብ ውሽጢ ዓመት 42,000 ልዕሊኡ ሲቪላዊ ጥራይ፣ ሓማስ ክንደይ ቀቲልካ ኣለኻ ገይር ዋናኻ፣ ሲቪላውያን ህዝቢ ክንዲዚኦም ተቐቲልካ ኣለኻ። ሕጂ ድማ ኣብ ሊባኖስ ናብ ኣሽሓት ዝፅጋዕ ቁፅሪ ኣብ ሓፂር ግዜ ትቐትል ተለኻ፣ እቲ ኩነታት ንፁር ኮይኑ ይረኣየካ። እቲ ኮይኑ በቲ ግን እዚ ነዚ እናመሰለ ከሎ እቲ ዝዓበየ ኩነታት ግን እዚ ከም ዘይኮነ ክንፈልጥ ክንክእል ኣለና። إن لم يهب العالم أجمع لوقفها ووضع If the entire world won't move, take action and stop it, Israel. This will be the cause for the eruption of major religious war in the region and threatens a status of unrest and chaos in the Middle East and the entire world. وتنذر بحالة قلق. Yahya Sinwar was born in 1962. He was born in a refugee So ከም ንሪኦ ዘለና እዚ ቃልሲ ናይ ህዝቢ ፈለስጤም ናይ ብሓቂ ተስፋ ዘቑርፅ እዩ ክትብለ ትኽእል ኢኻ። ግን ያ፣ it is what it is፣ ከም ዘለዎ ኢና ክንሪኦ ንኽእል። ብጣዕሚ ዘሕዝን እዩ። ምክንያቱ ምስ እስራኤል ተዋጊካ ንክትዕወት ዘሎ ቻንስስ very very slim ወይ ከዓ ብጣዕሚ ደቂቕ እዩ። ካልእ ካብ ካልእ ስቶሪ ውፅእ እንድሕር ኢልና ድማ let's have a look into this one. Let's get the latest now on the Middle East. The United States has sent a threatening ultimatum to Israel, demanding it increase humanitarian aid to Gaza within the next 30 days or face weapons cuts. The letter, written by US Secretary of State Antony Blinken and also Defense Secretary Lloyd Austin, has warned Israeli ministers, I'm going to quote it here, that failure to demonstrate a sustained commitment to implementing and maintaining these measures may have So እስራኤል ካብ ኣሜሪካ መጠንቀቕታ መፂዋ ኣሎ እዩ ዝበሃል ዘሎ። እዚ መጠንቀቕታ እዚ ክልተ ክፋላት ናይ ኣሜሪካ ሓደ በይኑ እኳ ክገብሮ ዓቕሚ የብሉን እንድዩ። እቲ ፎሬን ሰክረተሪ ወይ እውን ስቴት ዲፓርትመንት ሓላፊ ኣንቶኒ ብሊንከን ከምኡ ድማ ሚኒስትር ምክልኻል ናይ ኣሜሪካ እቲ ሎይድ ኦስትን ክልቲኦም ዝፈረምዋ ደብዳቤ ወረቐት እዮም ሰዲዶምሎም። ኣብኡ ድማ እስራኤል ነቲ ኣብ ቃዛ ናይ ምግብን ናይ ማይን ናይ ረድኤት ዕፅዋ ገይራቶ ዘላ ኣብ ውሽጢ 30 መዓልቲ እንተዘይ ኣመዓራርያቶ ኩሉ እቲ ንእስራኤል ዝህብዎ ዘሎ ሓገዝ ጠጠው ከብሎ ምዃኑ። ስለምንታይ 30 መዓልቲ ወሲዶም እስከ? ድሕሪ ምርጫ እዮም እቲ ስጉምቲ ክወስድዎ ዝኽእሉ፣ ቅድሚ ምርጫ ስጉምቲ ክወስዱ ይክእሉን እዮም። ስለዚ እዚ ከም ሓደ ዓቢ መጠንቀቕታ እዩ ተወሲዱለይ ዘሎ። እዚ ኸ እንታይ እዩ? ንእስራኤል ረድኤት ጥራይ ይእትዉ፣ ካልእ ድሌትኩም ግበሩ፣ እቲ ረድኤት ከልኪልኩሞ ዘለኹም ግን ንዑ ክትከፍቱ ኣለኩም ብዝብል መጠንቀቕታ ንህብ ኣለና እዮም ዝብሉ ዘለዉ። ኢዚ ማለት ንእስራኤል ኣሜሪካ ኣንጻራ ደው ኢላ ዋላ እውን ነዚ 30 መዓልቲ ከይገበረቶ እንድሕር ጠጠው ኢላ እስራኤል ሲ ግብረ መልሲ ክህብዋ ይኽእሉ ዶ? እቲ ሚድያ ኸ ከመይ ገይሩ ይከላኸለላ ኣሎ? ሕጂ ከርእየኩም እዩ። Implications for US policy. So this is a very threatening letter from the United States, and it's been sent just weeks before the presidential election. But the United States knows all too well that Israel has been sending enormous supplies of both food and aid into Gaza. The problem's on the other side. It's up to the humanitarian organizations in Gaza to distribute it, and they're clearly not to distribute it, and they're clearly not doing that properly. We know that Hamas is እንታይ እዮም ዝብሉ ዘለዉ? እስራኤል ነቲ ሃገር ምሉእ ምሉእ ተቆፃፂሮሞ ዘለዉ፣ ነቲ ቃዛ ዝበሃል ብ360 ዲግሪ ተቆፃፂሮሞ ዘለዉ እሶም እዮም። መግቢ ከም ዘይኣቱ ዘሎ ኩሉ ዓይነት ማሕበረሰብ ዓለም እዩ ዝእዊ ዘሎ። እቲ ቃዛ ዝበሃል ተሪኢኹሞ ዘረባ እውን ኣየድልየካን እዩ። የት እስኾም ኢሉ ከሎ ከምዚኦም ጋዜጠኛታት እቶም ሚድያ ንእስራኤል ብምሉእ ሓይሎም እዮም ዝከላኸሉላ። ስለምንታይ? እቲ ሚድያ ምስ እስራኤል ኣብ ኢድ እስራኤል ዘሎ ስለ ዝኾነ። በዚ ኮይኑ በቲ እቲ ኩናት ብኩሉ ግንባር እዩ እቲ ኣንፃር ፍልስጤም ዘሎ። ሚድያ ኮምፕሊትሊ ፖለቲከኛታት ብምልኦም ኣብ ኢድ እስራኤል እዮም። ስለዚ እስራኤል ዓቢ ሽፋን እዩ ዘለዋ። ነዚ ድማ እዚኣ ሕጂ ኣሜሪካ ገይራቶ ዘላ መጠንቀቕታ ከምዚ ናይ መወዳእታ ዓለም መጠንቀቕታ ንእስራኤል ከም ዝተዋህበ እዩ ዝቁፀር ዘሎ። The program. So the U.S. has issued a warning to Israel. Improve humanitarian conditions in Gaza, or we could cut off military aid. Well, this warning comes as Iran is threatening a possible counterattack to Israel that one general threatens could wipe out all the Jews. CBN's Julie Stahl reports. America's Secretary of State and Defense Secretary sent a letter to Israeli leaders warning them that they have 30 days to seriously improve Gaza's ሕጂ እንታይ እዮም ዝብሉ ዘለዉ? እቲ ኣሜሪካ ትብሎ ዘላ መጠንቀቕታ ቨሪ ሲምፕል መጠንቀቕታ እዩ። ከምዚ ዓቢ ነገር ንክቕይሩ ወይ ብዙሕ ነገር ንክገብሩ ኣይኮኑን። ጀስት እቲ ረድኤት ንህቦ ዘለና ናብቶም ህዝቢ ከም ዝበፅሕ ግበርዎ እዮም ዝብሉ ዘለዉ። እዚ እቲ ዓውደ ኩናት ኣብ ልዕሊ ሓማስ፣ እዚ ሓማስ ዝበሃል ጉጅለ ክንዲ ምንታይ ሰብ ይፀልኦ፣ ክንዲ ምንታይ ሓያል ምዃኑ ክትፈልጡ ክትክእሉ ኣለኩም። ዓመት ምሉእ ብ360 ዲግሪ ዓፂኻዮ ከለኻ እሞ ኸዓ ኣብ ዓለም ካብቲ ዝረቐቐ መሳርሒ ዘለዎ ዘይውዳእ ገንዘብ ዘለዎ መንግስትን ሃገርን ኣንፃሩ እዩ ዝዋጋእ ዘሎ። እዚ ኣብ ታሪክ ብፍሉይ ክስነድ ምዃኑ ክትፈልጡ ክትክእሉ ኣለኩም። ከምዚ ዓይነት ኩናት መን ተዋጊኡ ይፈልጥ? መን ታሪክ ኣሎ? እስራኤል ሲ ታሪክ ትሰርሕ ኣላ ዲኻ ክትብላ? እንታይ ታሪክ ትሰርሕ ኣላ? ምስ ሓደ ብኩሉ መንገዲ ዓፂኻዮ ዘለኻ እያ ትዋጋእ ዘላ። እቲ ህዝቢ ድማ መጠን እቲ ትጭፍጭፎ ዘለኻ መጠኑ እቲ ወዲ ተሪፉ ደሎ ሜይቢ ኣብቲ ናይ ሓማስ ክኣቱ ይግደድ ኣሎ። ምክንያቱ ኣብቲ ኣንደርግራውንድ ናቱ ንክሕባእ እውን ይሕሾ ካብ ባይ ዘ ወይ እዚ ቀቲሎሞ ዘለዉ ያያ ሲንዋር ዝበሃል ናይ ሓማስ እንታይ ዝብል ሓንቲ ጥቕሲ ኣላቶ። ብኮሮና ወይ እውን ብናይ እስራኤል ዝኾነ ይኹን ነታጉ ካብ ዝመውት እናተቓለስኩ ክመውት ዓቢ ዓቢ ሓበን ኣለዎ ንዓይ ብምባል እዩ ዝዛረብ ነይሩ ኣብቲ ግዜ ኮሮና ዝነበረሉ። እዚ እንታይ ማለት እዩ? እቲ ዘሎ ኩነታት ዋላ ሓንቲ እንተዘይገበርካ እውን ሞት ኣይተርፈካን እዩ። ካብዚኦም 42,000 መይቶም ኣለዉ ዝተባህለ እኮ ኩሎም ተዋጋእቲ ነይሮም ወይ እውን ክንደይ ካብኣቶም ኩናት ዘይደልዩ ዝነበሩ ሰባት እዮም። ተረዲኹም ኣለኹም? ስለዚ እቲ ዘሎ ኩነታት ግድን ኢኻ ክትቃለስ ዝገብረካ፣ ኣማራፂ የብልካ። ኣዴኻ ትቕተል፣ ኣቦኻ ይቕተል፣ ሓፍትኻ ትቕተል፣ ሓውኻ ይቕተል፣ ደቂ ሓቦታትካ ይቕተሉ እናረኣኻ ከለኻ እሞ ንዓኻ ኸ ዘይተርፈካ ምዃኑ ኣብ ዕፁው ገዛ ኢኻ ዘለኻ። ስለዚ ሎሚ እንተዘይተረኸብካ ፅባሕ ክትርከብ ኢኻ። ክትቃለስ ግድን እዩ። ተቓሊስካ ሞት እዩ፣ እስቕ ኢልካ እውን ሞት እዩ። ምርጫስ የብልካ። ነብስኻ ኣብቲ ቦታኦም ግበሮ። እንታይ ክትገብር ትኽእል ኣብዚ እዋን እዚ? ስለዚ ኣብቲ ሓማስ ዝበሃል ቀሊል ኦርጋናይዜሽን ከም ዘይኮነ ኣይ ቲንክ ግዜ ይቀያየር እንድዩ ማለት። ኣነ ኩሉ ግዜ እዚ ነገር እዚ ክሪኦ ከለኹ ሻዕብያ ክቃለሱ ከለዉ ኩሉ ግዜ ብዛዕባኦም ሚድያ ከም ዘለዎም ስለ ዘይነበረ እምበር ኣሉታዊ ጥራይ ብዛዕባኦም ሸፋቱ፣ ሰረቕቲ ገለ እዮም ዝብልዎም ነይሮም ነቶም ናይ ኤርትራ ቃልሲ ማለት እዩ። ንሳቶም ግን ስኖም ነኺሶም ነቲ ኩሉ ዝነበረ ብድሆታት ካብ ሓማስ ኣፀቢቖም ይሕሹ። ምክንያቱ ደጀን ነይርዎም፣ እሶም ደጀን ነይርዎም ክሕብኡሉ ዝኽእሉ። እዚኣቶም ኣብ ሰጣሕ ጎልጎል ብሓደ ወገን ባሕሪ በቲ ካልእ ወገን ድማ ብትሪኮላታ ዝተዓፀወ፣ ዋላ እቲ ባሕሪ ብትሪኮላታ ዝተዓፀወ እንድዩ፣ ኩሉ ነገር ብምዕቡል ሳተላይታትን ቴክኖሎጂን ዝቆፃፀርዎ ዶባት ዘለዎም ኣብ ውሽጢ እትዮሞም ዘለዉ እዮም። ኣብዚ ውሽጢ እዚ እዮም እቲ ውግእ ዝካየድ ዘሎ። ስለዚ ወላ ሓንቲ ካበይ መፀካ እቲ ኣፅዋር ኣይውዳእን ድዩ እቲ ኣፅዋር ዘለዎም? There's so many questions ንዓይ ዝገርመኒ ማለት እዩ። ብጣዕሚ እዩ ዝገርመኒ። ከመይ ጌርካ ከምዚ ዓይነት ምስ እስራኤል ተዋጊእካ ክትዕወት እውን ትሓስብ? But anyway, that's another story. So እዚ ጉዳይ ናይ ኣሜሪካ ሕጂ እቲ ረድኤት ክህቡ ድዮም ኣይህቡና ከመይ ክኸውን እዩ ዝብል ኣዛራቢ ኣርእስቲ ኮይኑ ስለ ዘሎ እስከ ንስምዓዮም ከመይ ገይሮም ንእስራኤል ክከላኸሉላ እዮም ሕጂ ነዚ ዓቢ ውሳነ ንእስራኤል and Defense Secretary sent a letter to Israeli leaders warning them that they have 30 days to seriously improve Gaza's humanitarian aid crisis, or else Israel could face a U.S. arms embargo. The U.S. officials said the letter was not meant to be public, but the State Department defended the move. What we have seen over the past few months is that the level of humanitarian assistance has not been sustained. In fact, it has fallen by over 50% from where it was at its peaks. On CBN's Faith Nation, Brad Bowman of Foundation for Defense of Democracies says the letter does real damage to Israel as it's fighting So እንታይ መጠንቀቕታ ሂባታ ዘላ ኣሜሪካ ንእስራኤል? Very simple። ረድኤት እኽሊ፣ መድሃኒት እትዉ፣ ድሕሪኡ ወላ ሓንቲ ፀገም ኣይመፀኩምን ይብልዎም ኣሎ። እዚኣስ ከም መጠንቀቕታ፣ ከም ሓደ ዓቢ ነገር ኣንፃር እስራኤል ከም ዝተገበረ ገይሮም እዮም ይዛረቡላ ዘለዉ። ስለምንታይ? ንእስራኤል ዝደለየቶ ክትህባ ኖእ ምባል ሓጢኣት ስለ ዝኾነ። እሱ እቲ ፕሪንስፕል ከምኡ ኮይኑ ዘሎ እምበር፣ ኦኬ፣ ረድኤት ክንእቱ ኢና፣ ፀገም የለን፣ ተወዲኣ ኣላ። መጠንቀቕታ ኣይኮነን እዚ። ሰብኣዊ ረድኤት ንክእትዉ ግዴታኦም እዩ ነይሩ። ንዑ ተጉድሉ ዘለዎም፣ ንዑ ኣተዓራርይዎ እንድሕር ኢሎም፣ ሕራይ ኢሎም ከብልዎ ከለዉ። ግን እዚ ከም ሓደ ዓብዪ ነገር እዩ። በቃ ኣሜሪካ ኣንፃር እስራኤል ደው ከም ዝበለት ገይሩ እቲ ሚድያ ዝዛረበሉ ዘሎ። ኣይዞኻ፣ እቲ ሚድያ ኩሉ ግዜ ኣብ ጎኒ እስራኤል እዩ። ስለዚ ዝኾነ ይኹን መራሒ ናይ ኤሮጳ፣ ዝኾነ እየ ዝብለኩም ዘለኹ፣ ናይ ፈረንሳ መራሒ እንድሕሪ ኣንፃር እስራኤል ተዛሪቡ፣ እቲ ሚድያ ናይ ፈረንሳ እንኮላይ ኣንፃር እስራኤል፣ ኣንፃር ናይ ፈረንሳ መራሒ እዩ ዝኸውን። እስራኤል እንታይ ዓይነት ኮንትሮል ኣብቲ ሚድያ ኣለዋ፣ ንዓይ ክርድኣና ኣይክእልን እዩ ብፍፁም። ዝኾነ ይኹን ሚድያ ኣብዚ ምዕራባዊ ዓለም ዘሎ ኣንፃር እስራኤል ክዛረብ ዘይመርፅ፣ ኣንፃር ሃገሩ፣ ኣንፃር መራሒኡ ክዛረብ ይመርፅ። እዚ ኸዓ ገለ ነገርስ ኣለዎ፣ ክሳዕ ክንድዚ ክትከውን ኣይትኽእልን ኢኻ። ግን ሕጂ በፂሕዎ ዘሎ ድማ ናይ ጥርዚ ኮይኑ እዩ ዝስምዓና። ምኽንያቱ እቲ ሰብሲ ቀደም ከምዚ ኮይኑ ይርድኦ ኣይነበሮን። ኣብዚ እስራኤላውያን ንሚድያ ኮንትሮል ገብርዎ እዮም ክበሃል ኩሉ ግዜ ይስማዕ። ጋዜጠኛታት ክስቶ ከምዚ፣ ግን ከምዚ ገይሮም ወላ ኣንፃር ህዝቦም ወላ ኣንፃር ረብሖም ንእስራኤል ዲፈንድ ክገብሩ ሚድያታት ናይ ካልኦት ሃገራት ክትሪኦም ከለኻ ዘገርም ጥራይ ኢኻ ክትብል ትኽእል። ባት ይቕፅል ኣሎ። ሕጂ ኣብዚ ረእዩ ከመይ ገይሮም ነቲ ኣሜሪካ በልኩ። Deadly enemies on seven fronts. So this is very, very serious. This, I would say, is not unlike your best friend being surrounded by six or seven bullies on the playground, getting kicked, and then you come up and instead of giving your friend a hand up, you join the kicking. This is not too far from that. Bowman says Israel's military is formidable, but it still needs U.S. military aid. Israel is heavily dependent on U.S. security assistance, namely weapons. And so the goal of terrorist groups like Hamas and Hezbollah is to use human shields and use humanitarian suffering as a tool of political warfare to try to deprive Israel of the means of self-defense for the ultimate purpose of exterminating So እንታይ ዝብል ዘሎ እዚ፣ ኣሜሪካ ትገብሮ ዘላ ናይ ብሓቂ ጥልመት እዩ። ንሓደ ሰብ፣ ከምዚ ኣገዳሲ መሓዛኻ ወይ ዓርክኻ ኣብቲ ዝደልየሉ ግዜ ሓገዝ ክንዲ ትህቦሲ፣ ምስቶም ሃረምቲ ጠጠው ክትብል ከለኻ ናይ ብሓቂ ዝሕዝን እዩ ዝብል ዘሎ። እዚ ኸዓ ከምዚ እዮም ዝገብሩ። ፕሮፓጋንዳ እዩ፣ ፒር ፕሮፓጋንዳ። እኽሊ እቱ እዮም ዝብልዎ ዘሎ። ውግእ ጠጠው በለ ኣብል ክብልዎ እዩ ዓለም ዝፅበዮም ነይሩ፣ ግን እሱ ክገብሩ ኣይከኣሉን እዮም። መግብን ማይን እቱ እዮም ዝብልዎ ዘለዉ። ንዑ እንተይቲኻ ዝደለኻ ክንበካ ኢና፣ ከምቲ ቀደም ክቕፅል ይብልዎ ኣለዉ። እንታይ ግን ይብል ኣሎ እዚ? በቃ ኢዱ ጓዕፂፆም ንእስራኤል ምስ ፀላእታ ወጊኖም እዮም ዝብል ዘሎ። ከምዚ ገይሩ እቲ ሚድያ ነቲ very simple, very straightforward ትኽ ዝበለ ሕቶ ጠዋውዮም ኣንፃር እስራኤል፣ ንጥፍኣት ናይ እስራኤል ዝሰርሕ ከም ዘለኻ፣ ነቶም ቀደም ሂትለር ዝቐተሎም ንዖም ምኽሓድ ምዃኑ ኩሉ ነገር እዮም ዘተሓሕዝዋ። ሓንቲ ነገር ኣንፃር እስራኤል ተተዘሪቡ ንኩሉ ነገር ጠዋውዮም ጠዋውዮም ናብቲ ጉዳይ እዮም ዝመልስዎ። እዚ ኸዓ ብተደጋጋሚ ኣብ ዝሓለፈ እውን ናይ ፈረንሳ ፕሬዚደንት ከምኡ ኢልዎም ነይሩ። ከመይ ገይሮም ናብ ኣበይ ጠውዮማ ኣብዚ ረኣዩ። A lot has changed since Emmanuel Macron's meeting with Benjamin Netanyahu last year. Tensions had been brewing for the past few weeks, but on Tuesday, their relationship turned particularly sour after the French president told his cabinet that the Israeli leader shouldn't forget his country was created through a UN decision and that now was not the time to disregard UN decisions. ማክሮን ኣብ ዝሓለፈ ናይ ፈረንሳ መራሒ ንእስራኤል፣ እዚ ናይ UN ውሳነታት እናነፀግካ ንናይ UN ሰራዊት ዘለዎ ቦታ ትሃርም ዘለኻ፣ እስራኤል ንባዕላ ብውሳነ ናይ UN ዝቖመት ምዃና ክትርስዕ የብልካን ብምባል ኣዘኻኺርዎ ነይሩ። እዚኣ ድማ ሓደ ዓቢ ዘረባ ፈጢራ ነይራ። He's referring to the resolution adopted in 1947 on the plan to partition Palestine into a Jewish state and an So ድሮ ከምዚ ምባሉ ከም ሓደ ዓቢ ገበን ተቖፂሩ ነይሩ። እዚ ኣንፃር እስራኤል ምዝራብ ማለት ረእይዎ ሕጂ ከመይ ኢሎም እቲ ሚድያ ብምሉ ናይ ኩሉ እቲ ሚድያ ሌበል ክንርኢ ኢና፣ ድሕሪ ናብቲ ናይ ኢራን ክሰግር ኢና። Start off with that letter from Blinken to Israeli officials. Is that a threat? If you don't change things and allow humanitarian aid to increase into Gaza within 30 days, we will hold back weapons to Israel. It's absolutely a threat. It's a threat not only to the Israelis, it's a threat to American security. It fundamentally misunderstands the problem set here. The Israelis have been the ones providing assistance into Gaza for years, along with the UN and the United States. They're the ones that have tried to make the lives better for the people in Gaza. It is Hamas who put civilians next to military targets. እዚ ሚኒስትር ጉዳያት ወፃኢ ናይ ኣሜሪካ ዝነበረ እዩ ኣብ ግዜ ዶናልድ ትራምፕ። ኮምፕሊትሊ ናይ ውግእ ፕሮፓጋንዲስት እዩ። ስለዚ ከም ንሪኦ ዘለና እንታይ ዝብል ዘሎ፣ ናይ ብሓቂ መንግስቲ ኣሜሪካ ኣንፃር እስራኤል እዩ ዝገብር ዘሎ መጠንቀቕታ። እዚ ኣሜሪካ ተባሂለስ ናይ ዓለም ሓያል እናበለስ እዚ እቲ መጠንቀቕታ ክገብሮ ዝኽእል ኣይህብን እየ ክብል እኮ ክእል ነይሩ። ኣንፃር እስራኤል ከምኡ ኢሉ ሰርቫይቭ ክገብር ዝኽእል። And that's why ብሰንኪ እዚ ኣካይዳ እዚ ዲሞክራሲ ዝበሃል ሲስተም ናይ ብሓቂ ናይ ሓሶት ሲስተም ምዃኑ እዩ ዝርድኣኒ ዘሎ ኣነ ኤቭሪ ደይ። ዲሞክራሲ ዝበሃል ሲስተም ብድሕሪ መጋረጃ ንክትቆፃፀሮ እቲ ዝጠዓመ ስለ ዝኾነ እዮም ዝመርፅዎ። ተረዲኦም ኣለዎም። ብድሕሪ መጋረጃ ኮይንካ ነቲ መንግስቲ ከም ድሌትካ ከተዙሮ ስለ ዘኽእለካ፣ ከይተመረፅካ ብገንዘብ ነቲ ኣገዳሲ ቦታታት ናይቲ መንግስቲ እንድሕር ሒዝካዮ፣ እቲ ፕሬዚደንት ዝመፅእ ን100 ዓመት ወላ ቀይሕ ይምፃእ፣ ብጫ ይምፃእ፣ ፀሊም ይምፃእ፣ ረጒድ ይምፃእ፣ ቀጢን ይምፃእ፣ ወላ ሓንቲ ከም ዘይገብር ክትገብሮ ትኽእል ኢኻ። ምክንያቱ ብሚድያ ጌርካ ንፃዕዳ ከም ፀሊም ክትእምን ስለ ትኽእል። That's why እዚ ዲሞክራሲ ናይ ኣሜሪካ እዚ ዝጀሃሩሉ ረእይዎ። ኣሜሪካ ኣንፃር ረብሓ እያ ትኸይድ ዘላ። ኩናት ናይ እስራኤል ንኢራን ሃሪማታ ወይ ንሓማስ ቀጥቂጣቶ ንእስራኤል ንኣሜሪካ ዝመፃ ረብሓ የለን። ተፀላእነት ናይ ኣሜሪካ ጥራይ ዝብርትዕ። እስራኤል መሬት ክረኽቡ እዮም፣ መሬቶም ከስፋሕፍሑ እዮም፣ ሃገሮም ከስፋሕፍሑ እዮም። ከማን እናገበርት እዮም፣ ከማን ከምዚ እናገበሩ እዮም ነቲ ሃገር ዘዕብይዋ ዘለዉ። ስለዚ እስራኤል ረብሓ ኣለዎ። ተረዲኦም ኣሎ። እስራኤል ረብሓ ኣለዎ እዚ ኩነታት እዚ። ካብ ሓንቲ ንእሽተይ ሃገር ነታ ፍልስጤም ብምልእታ ክቆፃፀርዋ እዮም፣ ካብ ሊባኖስ ክወስዱ እዮም፣ ገለመለ ከምዚ። ድሕሪ እዚ ኩናት እዚ እታ እስራኤል ትበሃል መሊሳ ክትሰፍሕ እያ። እዚ እቲ ሲስተም እዩ። ነቶም ፀላእቶም ድማ መሊሶም ከም ዝዳኸሙ ንድሕሪት ከም ዝምለሱ እዮም ዝገብርዎም ዘለዉ። ተረዲኦም ኣሎ። እዚ እቲ ታክቲክ እዚ ነዚኦም ጥቃኦም ጎረቤቶም ዘለዉ ጥራይ እውን ኣይኮኑን። ንኢራቅ ዝገበርዎ ረእዩ፣ ከመይ ኢሎም ንግብፂ ዝገበርዎ ረእዩ። ንግብፂ ኣይሃረምዎን፣ ግን ግብፂ ከም ዝደክምን ከም ዝመውትን ዝገበሩ እሶም እዮም። ብምቕፃል ኣብቲ ሱርያ ዝገበርዎ ረእዩ። ኩላቶም እቶም ብጀካ እቶም መንኮርኮር ናቶም ደድሕሪኦም ክለግቡ ዘይከኣሉ ንኩላቶም እተን ሃገራቶም ንድሕሪት ከም ዝምለሳ ገይሮመን እዮም፣ ንሊብያ ዝገበርዎ። So እንታይ ማለት እዩ እቲ ኩነታት ንሪኦ ዘለና? ኣሜሪካ ግን ካብዚ እንታይ ትረብሕ ኣላ እንተኢልካ፣ ናቲንግ። ማለት ኣብቲ ሚድል ኢስት ዘለዋ ተቐባልነት ኣሜሪካ ቀደም ሕማቕ እንተነይሩ፣ ሕጂ ዝኸፍአን ዝሓመቐን እዩ ኮይኑ ዘሎ። እዚ እንታይ ዘርእየካ? ነቲ ስትራቴጂካዊ ረብሓ ናይ ኣሜሪካ መሊሳ ትጎድኦ ኣላ። ኩሉ እቲ ኣብ ሃገራት ዓረብ ኣብዚ እዋን እዚ ንቻይና ትመርፅ ንኣሜሪካ ተልካዮ ብ10 ዕፅፊ ንቻይና ክመርፅ ከም ዝኽእል። እዚ ከዓ ንእዱይ ናብ ራሻ ክኸይድ ፀገም የብሉን። ምክንያቱ እቲ ሓደ ኣይቀተሎ ኣይተንከፎ፣ እቲ ሓደ ግን ይጭፍጭፎ ኣሎ ንዘበናት። እንታይ ሕቶ ደሊኻ ኣሎ እዚ? ኣንፃር ረብሓኻ ሓንጎልካ ዝተበላሸወ ተኮይኑ ጥራይ ንዝቐትለካ ትመርፅ፣ ንዘጋፍዓካ ንዑ ክትንብርከኽ ትደሊ እምበር እቲ ካልእ እንታይ ጌርካ? እዚ እንታይ እዮም ዝብሉ ዘለዉ? ኩሉ እቲ ኣሜሪካ ንእሽተይ ስጉምቲ ኣንፃር እስራኤል ተወሲዳ፣ እቲ ሚድያ ኣንፃራ ስልብጥ ኢሉ ነቲ ናይ ኣሜሪካ መንግስቲ ልቢ እዩ ዘጥፍኣሉ። ስለዚ ከም ንሪኦ ዘለና ነዛ ንእሽተይ ረድኤት እቱ እንተደየለ ኣፅዋር ጠጠው ከነብሎ ኢና ዝበልዎም ከም ሓደ ዓቢ ገይሮም እዮም ዛረብሉ ዘለዉ። እቲ ቀንዲ ኣገዳሲ ግን እዚ ኣይኮነን፣ ክምለሶ ኢና። እዚ እቲ ቀንዲ ኣገዳሲ ኣብዚኣ ኣርቲክል ንስማዕ። As Israel prepares a response to the October 1 missile strike by Iran, the question on everyone's minds is, how will Israel strike Iran? Well, this evening, we may have some hints. You see, Israel has been getting ready for this for years. Throughout the decades, Israel's defense sector has allocated billions in preparing for a possible attack on its arch nemesis, Iran. እዚ ሕጂ ንሰምዖ ዘለና እስራኤል ንኢራን ክትሃርም ትዳሎ ኣላ፣ ምስ ኣሜሪካ ኮይና ምድላዋት ይግበር ኣሎ ክበሃል ከሎ፣ ንኢራን ንእስራኤል እዚ ጉዳይ እዚ ንዓመታት ንዓመታት ዝተዳለወትሉ እዩ ዝበሃል። ኢራን ካብ ትብል ጥራይሲ ከባቢ ብውሕዱ 20 ዓመት ኣለዎ። ኢራን ተገዲፍካ እቲ ኢራቅ ንክሃርሙ ከለዉ፣ ንኢራቅ ክውስኑ ከለዉ ኢራን እውን ክትህረም ኣይፀልኡን እዮም ነይሮም፣ ግን ደሓን ኢሎም እዮም። እቲ ቀንዲ ኢራቅ ስለ ዝነበረ እዩ። ኣብ ዝሓለፈ 15 ዓመት ብውሕዱ ግን ኢራን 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 ጥራይ እያ ነይራ እታ ጉዳይ። ስለዚ ኣብ ኢራን እዩ ነይሩ እቲ ኣተኩሮ ናቶም። ሕጂ ግን እዛ ዕድል እዚኣ ተረኺባ ከላ፣ ኣሜሪካ ጋብ ጌራትሉ ከላ ክንጥቀመሉ ኣለና፣ እዚ ዓይነት እዩ ዝኽየድ ዘሎ። ስለዚ እቲ ድኽመት ናይቲ ኣሜሪካ ፖለቲካ ኮይኑ ዘሎ ተጠቂሞም ንኢራን ንምህራም ይዳለዉ ከም ዘለዉ፣ ኢራን ብወገና ዓቢ ዲፕሎማስያዊ ጻዕሪ ትገብር ኣላ። ከምኡ ድማ ወተሃደራዊ ጽንሒ ኢለ ከርእየኩም እየ እንታይ ትገብር ከም ዘላ። What does that mean? Basically, it means that Israel has created specialized weapons to achieve this objective, to achieve its objective. And how did we come to know about this? Israel's capabilities were only disclosed after weapons were sold to other countries. እስራኤል እንታይ ዓይነት መጥቃዕቲ ክትገብር እያ፣ እንታይ ዓይነት ወታደራዊ ስጉምቲ ክትወስድ ትኽእል? ሓደ ካብቲ እቲ ኒኩለራውን ናይ ነዳዲ ቦታታትን ንኸይትሃርም ኣሜሪካ ተደጋጋሚ ተጠንቅቓ ከም ዘላ ሕራይ ኢሎማ ከም ዘለዉ እዩ ዝንገር። ሕራይ ናይ እስራኤል ንኣሜሪካ ግን ግዜ መግዝእ ምዃኑ ጥራይ ኢና ፈሊጥና ዘለና። And here's what they tell us about Israel's capabilities. Number one, Israel can strike targets from 1,800 kilometers away. Strikes at approximately 2,000 kilometers are usually executed by American and Russian forces using cruise missiles and bombers. However, Israel has reportedly invested a considerable amount of So እስራኤል ብዙሕ ኦፕሽንስ፣ ብዙሕ ምርጫታት፣ ብዙሕ ኣገባብ ክትጥቀም ከም ትኽእል እዩ ዝንገር ዘሎ። ብብዙሕ ታክቲክ ንኢራን ክትሃርም ከም ትኽእል። ኤግዛክትሊ እንታይ እዩ ኦፍ ኮርስ እዚ ክፍለጥ ኣይክእልን፣ ግን ገምጋማት ካብቲ እስራኤል ትዛረቦን ትብሎን ዘላ። እስከ ብወገን ኢራን ከ እንታይ ይግበር ኣሎ? ካብቲ ወታደራዊ ጥራይ ዘይኮነስ ካልእ ዲፕሎማስያዊ ከ እንታይ ክህሉ ይኽእል? ክምለሳ እታ ሪፖርት እቲኣ። All right, Alexander, let's talk about the situation in the Middle East. We're moving very quickly towards a big regional war. Netanyahu is pushing hard towards a conflict with Iran. The Biden White House is completely lost. And Iran is, well, Hezbollah is also pushing hard against Israel, while Iran appears to be active in a lot of diplomacy. So what's the general situation of everything that's So እቲ ኩነታት ብብዙሕ መንገዲ ምድላዋት ይግበር ከም ዘሎ፣ ናይ እስራኤል ርኡይ ዝኾነ ወታደራዊ ምድላዋ እያ ትገብር ዘላ። ዲፕሎማስያዊ ምድላዋ የድልያን እዩ። ስለምንታይ? ኣሜሪካ ስለ ትገብሮ እቲ ዲፕሎማሲ። እዚ እቲ ዲፕሎማስያዊ ገለመለ ኩሉ ኣሜሪካ እያ ቴክ ኬር ትገብረሎም። ኣብ UN ድዩ ኣብ ካልእ ዘሎ እቶም ካልኦት ሃገራት ኣሜሪካ እያ ትሰርሖ እሱ። እስራኤል ዘገድሳ ወታደራዊ ስጉምቲ ምውሳድ ጥራይ እዩ። ኦፍ ኮርስ እቲ ወታደራዊ ስጉምቲ እውን በይና ኣይኮነትን። ናይ ኣሜሪካ ሰራዊት ኣብ ፍሉይ ራዳራት ኢትዮም ኣለዉ። ስለዚ ኤር ዲፈንስ ሲስተም ኢትዮም ኣለዉ። ስለዚ ብሓፈሻ እስራኤል በይና ንኢራን ክትሃርም መደብ ዘለዋን ድሌት ዘለዋን ወይ እውን ዓቕሚ ዘለዋን ኣይኮነትን። ናይ ኣሜሪካ ሓገዝ ጥራይ ዘይኮነስ ናይ ካልኦት ሃገራት ኤውሮጳ እውን ኩሉ ሓገዝ ክህሉ ክኽእል ኣለዎ። ተደጋጊፍካ እዩ ኩሉ። ኦኬ፣ ንቐጽል። እንታይ እዩ ዝግበር ዘሎ? That's going on. A lot of escalation is my sense of things, but maybe there's a way out of this. I don't know. What are your thoughts? I don't think there is a way out of this. I think the Iranians understand that very well. We'll discuss what they're saying to everybody in a moment. But when you look at what they're doing, and they are being extremely diplomatically active, their foreign minister, Abbas Araghchi, is flying to all kinds of places, and Pezeshkian, the president, is talking to all sorts of people. But what they're basically doing, I mean, to me, it looks as if they're trying to sort out work with their allies. In other words, they're trying to build up their alliances and to make sure that their alliances are working, and at the same time to try to persuade the Arab states to stay out of the battle that I think they know is coming. I think the Iranians, for a while, remained እንታይ ይብላ ኣሎ? ዲፕሎማቲክሊ ኢራን ብጣዕሚ ኣክቲቭ እያ ዘላ። ኢራን ጠቕላላ፣ እስራኤል ጠቕላላ ዲፕሎማሲ የለን፣ ዋላ ሓንቲ ዲፕሎማሲ ይገብሩ የለውን። ኢራን ግን ዲፕሎማቲካሊ ቨሪ ኣክቲቭ ከም ዘላን ፕሬዚደንት ናታ ዝሓለፈ ምስ ፑቲን ተራኺቡ ከም ዝነበረ፣ ሕጂ እውን ኣብ ናይ ብሪክስ ምስ ፑቲን ክራኸብ ምዃኑን፣ ከምኡ ድማ እቲ ሚኒስትሪ ጉዳያት ወፃኢ ናቶም ናብ ኩሎም ኣብ ይዘውር ከም ዘሎ፣ ናብ ሊባኖስ፣ ናብ ቱርኪ፣ ናብ ግብፂ መፂኡ ነይሩ፣ ናብ እቲ ፕሬዚደንት ንባዕሉ ኣብቲ ጋልፍ ስቴትስ ኣኼባ ገይሮም ከም ዝነበሩ፣ ምስኦም ይራኸብ ከም ዝነበረን፣ ስለዚ ምስ ብዙሓት ወገናት ይራኸቡ ከም ዘለውን ዲፕሎማቲክሊ ኣክቲቭ እዮም ዘለዉ። ብዝተኻለ መጠን ነቲ ኩነታት ጠጠው ከብልዎ ይፍትኑ ኣለዉ ወይ ከተሃዳድእዎ፣ ግን ውግእ ክመፅእ ምዃኑ ግን ተረዲእዎም ኣሎ እዩ ዝብል ዘሎ። ውግእ ክመፅእ ምዃኑ፣ ስለዚ እተን ሃገራት ዓረብ ኢደን ክስሕባ ካብኡ፣ ኢደን ከይሕውሳ ይፍትኑ ኣለዉ። ኢዶም ተሓዊሶም ብጣዕሚ እቲ ኩናት ከቢድ ክኸውን ስለ ዝኽእል። ስለዚ ኤርስፔስ ናቶም ከይህቡ፣ ብሰማይ ናቶም ንኸይሓልፍ ግን ንእስራኤል ክኽልክልዋ ከዓ ዓቕሚ ኣለዎም ድዩ? እዩ እቲ ሕቶ። ብሓፈሻ እዚ ኩነታት እዚ ንሓደ ዓቢ ኩናት ምድላዋት ይግበር ከም ዘሎ ኢና ንርኢ ዘለና። Were hoping that this storm would pass, but it's clearly not going to pass. So what have they been doing? Well, Pezeshkian, who is the Iranian president, he met with Putin in Ashgabat in Turkmenistan. Now, this is a meeting, this is a visit to Turkmenistan that had been on Putin's itinerary for a while. I mean, he does regular trips to Central Asia. He meets with Central Asian leaders. He's been in close contact for some time with Kazakhstan, with Tajikistan, with Uzbekistan. He's traveled to Uzbekistan this year. It was time that he turned his attention to Turkmenistan, and this was clearly a, you know, a pre-prepared visit. It was a regular sort of visit to Turkmenistan. Then Pezeshkian contacted him, said, "Look, you're close to Iran. Can we meet?" This is, remember, just 2 weeks ahead of the BRICS summit meeting. The meeting was organized. All the impressions is that this meeting was organized at very short notice. The other Central Asian leaders decided. So ከም ንሪኦ ዘለና እቲ ኩነታት ቀሊል ከም ዘይኮነ፣ ንብዙሕ ሃገራት ክትንክፍ ዝኽእል፣ ነቲ ዞባ ብምሉኡ ናብ ሓደጋ ክወድቕ ዝኽእል ምዃኑ ስለ ዝፈልጡ ዘለዉ፣ እንታይ ክግበር ይኽእል ወይ እውን ብኸመይ ክትምክቶ ትኽእል፣ ጠጠው ከብሎ ዝኽእል ኣሜሪካ እዩ። ኣሜሪካ ጠጠው ከብሎ ድሌት ከም ዘይብሉን፣ ስለዚ ኢራን እንታይ ዓይነት ግብረ መልሲ ክትገብር ትኽእል፣ ብኸመይ ክትዳሎ ትኽእል፣ እንታይ ክግበር ይኽእል፣ very, very, very serious situation ኢና ንዛረብ ዘለና። But yeah፣ ጠጠው ከብሎ ዝኽእል ሓይሊ ክሳብ ሕጂ ንርኢ ኣለና። ንእስራኤል፣ ንነተንያሁ ጠጠው ከብሎ ዝኽእል ሓይሊ የለን። In light of that, to come along. So Pezeshkian and Putin met. We're not being told very much about the meeting. They discussed the treaty, the strategic partnership agreement that the two are working on, and they both said that they hope it will be ready for signature at the BRICS summit meeting in Kazan. But they did obviously talk about the situation in the Middle East. Both of them had their national security advisors and key foreign policy aides with them. And clearly, the Iranians were wanting to talk to the Russians about all sorts of relations, the kind of relations between Russia and Iran. So that was one meeting. Pezeshkian has also been working the phones. He spoke yesterday to Macron. The point he made to Macron is Iran doesn't want war. Iran held back from responding to the assassination of Ismail Haniyeh in So እንታይ እዩ፣ ምስ ራሽያ ጥቡቕ ዝኾነ ዝምድና ይገብሩ ከም ዘለውን፣ እቲ ዝምድና ድማ ንምንታይ ወይ እውን ርክብ ተገይሩ ከም ዝነበረን፣ እዚ ርክብ እዚ ድማ ሓድሽ ውዕል እውን ክፈራረሙ ኣብ መንጎ ኢራንን ራሽያን ክግበር ከም ዝኾነ፣ እሱ ድማ ኣብቲ እዋን ናይ ብሪክስ ዋዕላ ክገብርዎ ምዃኖምን፣ ስለዚ እቲ ራሽያ ቀረባ ትከታተሎ ከም ዘላ እቲ ኩነታት እዩ ዝንገር ዘሎ። ብፍላይ ራሽያ ማለት ኣብዚ ጉዳይ እዚ ነቲ ናይ እስራኤል ኒኩለራዊ ጸዓት ይኹን ከምኡ ድማ ነዳዲ ቦታታት ናይ ኢራን ብፍጹም ክትንከፍ ከም ዘይብሉ ተዛሪባ ኣላ። ንእስራኤል እውን ሓቢራታ ከም ዘላ እዩ ዝንገር ዘሎ። በዚ ኮይኑ በቲ እቲ ኩነታት ከምኡ እውን እቲ ፕሬዚደንት ናይ ኢራን፣ ሕጂ ሓድሽ ፕሬዚደንት ናቶም ፕሬዚደንት ፔዘሽኪያን ንማክሮን ናይ ፈረንሳ እውን ረኺብዎ ከም ዝነበረ፣ ንዑ እውን ኢራን ኩናት ትደሊ ከም ዘየላ፣ ኣብዚ ጉዳይ እዚ ተገዲዳ ትኣቱ ከም ዘላ፣ እስራኤል ብዙሕ ግዜ ፕሮቮኬሽን ወይ እውን ምንቅስቃስ ናይ ኩናት ትገብረላ ከም ዘላ፣ ኢራን ድማ መምስ ተገደደት ግብረ መልሲ ክትህብ ንክትግደድ ካልእ መንገዲ ኣብ ትስእነሉ መንገዲ ጥራይ ግብረ መልሲ ትህብ ከም ዘላ፣ ኢራን ሓላፍነት ዘለዋ ሃገር ምዃና፣ ፖለቲካ ናቶም ድማ ህዱእ ምዃኑ ጽቡቅ ገይሩ ተፈሊጡ ኣሎ ኣብዚ እዋን እዚ። ምክንያቱ ብዙሕ ንኩናት ንግብረ መልሲ ንክትገብር ዝቕስቅስ ብዙሕ ስጉምትታት እያ እስራኤል ትገብር ዘላ። ስለዚ እቲ ኩነታት ተሪኢኻዮ ኢራን ኩናት ከም ዘይትደሊ ዘላ ኢና። For sure ምስ እስራኤል ኣብዚ እዋን እዚ ዳርጋ ለኻኺሙ ክጠፍእ ዝፍትን ዘሎ መንግስቲ ምስኡ ዘይምውጋእ ኣዝዩ ዘዋፅኦም ነይሩ። ግን ውግእ ስለ ዘይደለኻዮ ኣይተርፍን እዩ። ኩናት ንስኻ ስለ ዘይደለኻ ኣይተርፍን እዩ። ስለዚ ኩሉ ግዜ ድልውነት ንኩናት ኣገዳስነት ኣለዎ ዝበሃል ከ በዚ እዩ። ጸላኢኻ ኩናት ክደሊ ይኽእል እዩ። ግደፍ ኢልካዮ፣ ለሚንካዮ፣ ዋላ ብኣምላኽ ለሚንካዮ ከይሰምዓካ ይኽእል እዩ። There are situations ናይ ሓዊ ንባእሲ ትግደደሉ ግዜ መድረኽ ኣሎ። እዚኣ ንጽርቲ ክትከውን ኣለዋ። So እዚ ጉዳይ እዚ ከምዚ ናይ ብሓቂ ኣዝዩ ዘሕዝን መድረኽ ኢና በጺሕና ዘለና። ኣዝዩ ዘሕዝን። እስራኤል ናይ ብሓቂ ነቲ ዞባ እቲ ለኪማቶ ክትጠፍእ፣ ክትጠፍእ እኳ ኣይኮነትን፣ ግን ክትጠፍእ እውን ትኽእል እያ። You never know። ብሓፈሻ ብፍጹም ኣይትሓዙኒ፣ ጠጠው ኣይተብሉኒ ዝዓይነቱ ፖለቲካ እያ ትካየድ ዘላ። ኣሜሪካ ድማ completely ምስኦም። ሃገራት ኤውሮጳ ቀስ ብቐስ ክሃድሙ ጀሚሮም ኣለዉ። Because ብፍጹም እቲ እስራኤል ትኸዶ ዘላ ተቐባልነት የብሉን ክብሉ ጀሚሮም። ጥልያን ንኣብነት ዝኾነ ኣጽዋር ብዙሕ እውን ትህብ ነይራ ኣይነበረትን። ጆርጅያ ሜሎኒ ዝኾነ ይኹን ኣጽዋር ንእስራኤል ኣይህብን ኢላ ኣላ። ንእስራኤል ክህብ ኣይደልን ኢላ ኣላ። ካልኦት ሃገራት፣ ንኣሽቱ ንኣሽቱ ሃገራት ድማ ኩለን እስራኤል ናይ ብሓቂ ጌጋ ትፍጽም ከም ዘላ፣ ነዚ ቦታ እዚ ዝርገት፣ ነዚ ኩናት እዚ ትፍጽሞ ዘላ፣ ተበላሹ ዘላ እስራኤል ምዃና ተረዲእዎም ኣሎ። ግን መን ይዛረቦ? ልክዕ ከምዛ ኣናጹ ተኣኪበን እንታይ ኢሎመን? ኣናጹ ተኣኪበን እታ ድሙ ከይትበልዓናሲ ደወል ንግበረላ፣ ቃጭል ንግበረላ ክሳዳ ኢሎም። ብጣዕሚ ጽቡቕ ሓሳብ እዩ። እታ ዝኸበደት ሕቶ ግን መን ነታ ቃጭል ኣብ ድሙ ይግበረላ እዩ ኮይኑ። ንእስራኤል ከኣ ልክዕ ከምኡ እዩ። እዛ ንእሽተይ ሃገር፣ እዚ ነታንያሁ ንኩሎም እዞም ኤውሮጳ ከም ድሌቱ እዩ ዝገብሮም፣ ንኣሜሪካ ከም ድሌቱ እዩ ዝገብራ ዘሎ። ስለዚ ግደፍ ክብልዋ ዓቕሚ የብሎምን። It's as simple as that። ጌጋ ይገብር ከም ዘሎን ሕማቕ ይገብር ከም ዘሎን ሰላም ናይ ዓለም ይዘርግ ከም ዘሎን ይፈልጡ ኣለዉ፣ ይርእይዎ ኣለዉ። ግደፍ ክብልዎ ግን ዓቕሚ የለን። እቲ ንእሽተይ ዓቕሚ ክህልወካ ኣለዎ። ካብ ናይ እስራኤል ንእስራኤል ማራ ሕርቃንን ጽልእን ዘለዎ ሰብ ኣሎ። ከምኡ ክገብረካ ዝኽእል ነገር ኣሎ፣ ግን ሓደ ነገር እዩ ዝነግረካ። You have to be strong። ገንዘብ ክህልወካ ኣለዎ፣ ሃገር ክትሕይል ኣለዋ፣ ቁጠባ ክህልዋ ኣለዎ። ልዕሊ ኩሉ ድማ ሲስተማቲካል ነቲ ዘለካ ጸጋታት ከመይ ጌርካ፣ ካብ እስራኤላውያን ንላዕሊ ሃብታም ካልእ የለን ማለት ኣይኮነን። ነቲ ዘለካ ኣገባብ ከመይ ጌርካ ኢንተሊጀንትሊ ኦርጋናይዝ ክትገብሮ ትኽእል። That's why ድማ እዚ ንእሽተይ ሃገር ኤርትራ ሽዱሽተ ዕጽፊ ዕቤት ናይ ካብ እስራኤል ብሽዱሽተ ዕጽፊ ትዓቢ ኢልና። እዛ ንእሽተይ ሃገር ግን ክሳዕ ክንደይ ነዛ ዓለም ፈጥፈጥ ኣቢላቶ ኣላ ንርኢ ኣለና። Aid into acquiring fighter jets that can fly 2 hours each way. Lockheed Martin has created conformal fuel tanks, increasing their range without significantly impacting aerodynamics or radar visibility. Reports also suggesting that Israel has engineered detachable fuel tanks for F-35 jets, allowing them to reach targets in Iran with stealth. Number two, Israel possesses So እንታይ እዩ፣ እስራኤል ዝተፈላለየ ኦፕሽንስ ወታደራዊ ዓቕሚ ንኢራን ንምህራም ብዙሕ፣ ገለ ካብተን ሎኪድ ማርቲን ዝበሃላ እዘን ናታ ፍርያት ናይታ ካምፓኒ ዝኾና F-35 ዝበሃላ 4 ሰዓት ክኸዳ ከም ዝኽእላ፣ ነዚ ካስተማይዝ ገይሮም ዝሰርሕወን ነፈርቲ ከም ዘለዎም፣ እንታይ ማለት እዩ፣ ንኢራን ሃሪመን ክምለሳ ዝኽእላ ነፈርቲ ማለት እዩ። ኪሎ ሜተር ብምሉእ ኣብ መንጎ ነዳዲ ከይወሰኻ ወይ እውን ኣገዳሲ ተኮይኑ ናይ ነዳዲ ኤክስትራ ንብረት ሒዘን ክኸዳ ከም ዝኽእላ እንታይ ኢና ንርኢ ዘለና። ነዚ ኲናት እዚ፣ ነዚ ጉዕዞ እዚ ነዊሕ ዓመታት ከም ዝሓስብዎን ከም ዝዳለውሉ ዝነበሩን። ክገብርዎ ድዮም? ብተግባር ክረአ ድዩ? ክፍጸም ድዩ? መኣስ እዩ ክፍጸም? ብሕጂ ኢና ክንሪኦ። ቲዮረቲካሊ ኣብ ወረቐት ክጸሓፍ ከሎ ግን ነዚ ኩሉ ነገራት ተዳልዮምሉ ከም ዝኾኑን ንኽገብርዎ ብዙሕ መደብ ከም ዘለዎምን ወይ ብዙሕ ባጀት ከም ዘለዎምን እቲ ዓቕሚ እውን ክህሉ ከም ዝኽእል። እቲ ዝዓበየ ንእስራኤል ከይድካ ምትኳስ ጥራይ ክኸውን ኣይኮነን። ድሕሪኡ ክመጽእ ዝኽእል ግብረ መልሲ ናይ ኢራን ክቆጻጸርዎ ይኽእሉ ዶ እዩ እቲ ሕቶ ዘለዎም ንዓም። እዚ ሕጂ ሓድሽ ራዳራት ወይ ሓድሽ ኤር ዲፈንስ ሲስተም ኣትዩ ዘሎ ንዑታት እዩ። ነቲ ድሕሪኡ ክመጽእ ዝኽእል ግብረ መልሲ ናይ ኢራን ብኸመይ ክቆጻጸርዎ ይኽእሉ? ዓብዪ ዘሎ እቲ ሕቶ እምበር እስራኤል ንኢራን ከይዳ ክትሃርም ጸገም ህልዋ እዩ ዝብል እምነት የለን። ክሃርሙ ከም ዝኽእሉ ፍሉጥ እዩ። ኮርስ ኢራን ኤር ዲፈንስ ሲስተም ኣለዎም ክትብል ትኽእል ኢኻ፣ ግን I have no 100 ካብ 100 ኮይንካ ክትዛረብ ኣይትኽእልን ኢኻ። ግን ንእስራኤል ክኽልክል ዝኽእል ቴክኖሎጂ ኣለዋ ክብል ኣይክእልን እየ። ንእስራኤል ከጥቅዕ ዝኽእል ቴክኖሎጂ ኣለዎ፣ ርኢናዮ ኣለና። ብቲዮሪ ዘይኮነስ ብተግባር ርኢናዮ ኣለና። ንናይ እስራኤል ኣፅዋራትን መጥቃዕትን ጠጠው ከብል ዝኽእል ቴክኖሎጂ ኣለዋ ክብል ግን ኣይክእልን እየ። እዚ እቲ ናይ ኢራን ግብረ መልሲ ክኸውን ዝኽእል ነቲ እስራኤል ትገብሮ ዘላ ጠጠው ንምባል ዘይኮነስ ልክዕ እቲ መጥቃዕቲ ክርእዩ ከለዉ ንሳቶም እውን መጥቃዕቲ ክፍንዉ ከም ዝኽእሉ፣ I think እቲ ታክቲክ ናቶም ከምኡ ክኸውን ከም ዝኽእል እዩ ዝንገር። Long range attack missiles. During the late 2000s, Israel's Defense Industries introduced two long range attack missiles fired from fighter aircraft. While specifics like their exact range are not clear, it is known that they can strike targets hundreds of kilometers away, enabling attacks from a distance beyond the reach of the Iranian defense systems. These missiles move at supersonic speed, minimizing enemy response time and making interception more difficult. So ብዛዕባ ኣፅዋር ናይ እስራኤልን ዓቕሚ ናይ እስራኤልን ተዘሪብካ ኣይውዳእን እዩ። ብጣዕሚ ከቢድ ዝኾነ ዓቕሚ ከም ዘለዋ እዚ ዘጠራጥር ኣይኮነን። ከቢድ ኣለዋ፣ ብፅሑፍን ብዘረባን ንነዊሕ ዓመታት ሰሚዕናዮ ኣለና። ኣብ ተግባር ግን ክንሪኦ ኢና። ምክንያቱ ኩሉ ዓቕሚ ናይ እስራኤል ብጣዕሚ ዝተጋነነ እዩ ነይሩ። ክንሪኦ ከለና ኣብ ሪያሊቲ ግን ብዙሕ ብኮታት ከም ዘለዎ ይረአ ኣሎ። ናይ በዓል ሑቲ ሚሳይላት ይኹን ናይ ቃዛ፣ ናይ ሕዝብላ ይኣቱ ከም ዘሎ፣ ናይ ኢራን ሚሳይላት ከም ዝኣተወ ርኢና ኣለና። ስለዚ እቲ ዝበሃል ዘሎ ከምኡ ናይ ኣሜሪካ ኣፅዋር መወዳድርቲ ዘይብሉ ምዃኑ ይንገር ነይሩ። ኣብ ዩክሬን ድማ ምስ ራሻ ተራእዩ ከምቲ ዝድለ ከም ዘይኮነ፣ ከምቲ ኣብ ወረቐት ዝዝረበሉን ዝፍክሩሉን ከምኡ ከም ዘይኮነ። ስለዚ እንታይ ኢና ንርኢ ዘለና? ኣብ ሪያሊቲ ኣሜሪካ ኩሉ ካርታት ናታ፣ ኩሉ ዓቕሚ ናታ ኣብ ባይታ ክረአ እዩ። ነዚ ኩነታት እዚ ቻይና ብቐረባ ይከታተልዎ ከም ዘለዉ፣ እቲ ዝበለፀ ቻይና ውግእ ኣይደልዩን እዮም፣ ግን እዚ እቲ ዝበለፀ መድረኽ እዩ ንዖም። ቅድሚ ናብኦም ዝኸውን እቲ ኲናት ኣብ ካልእ ሃገራት ይርእይዎ ስለ ዘሎ፣ ኣሜሪካ ብኸመይ ኣክት ትገብር፣ እንታይ ዓይነት ስጉምቲ ትወስድ፣ ብኸመይ ትኸይድ፣ ኣሜሪካ ለይትን መዓልትን ንዓ ይቆፃፀሩ ከም ዘለዉ ክትፈልጡ ኣለኩም። ስለዚ እቲ ዘሎ መድረኽ ሓደ ሓፂር መድረኽ ናይ ብሓቂ ለኪምና ከይጠፍእ ደኣ እምበር ንሱ እንተሓሊፉ ዓለምና ባላንስ ዘለዎ መድረኽ ክትኣቱ ከም ትኽእል ይርዳእካ እዩ። እዚ ሕጂ ዘለናዮ ኣብ ናይ ዝርግርግ ቦታ እዩ ዘሎ። እዚ መድረኽ እዚ እንተተሓሊፉ ግን ዓለምና ቁሩብ ህድእ ዝበለ ርግኣት ዘለዎ ፖለቲካ ወይ እውን ርግኣት ዘለዎ ህይወት ክህልዋ ከም ዝኽእል ዝገልፁ ብዙሓት ክኢላታት ኣለዉ። እዚ ሕጂ ከጋጥም ድዩ ኣየጋጥምን ብሕጂ ኢና ክንሪኦ። ማለት ሹር ኮይንካ ከምዚ ክኸውን እዩ ከምዚ ኣይከውን እዩ ኢልካ ክትዛረብ ትኽእለሉ ኩነታት ኣይኮነን። And as a result, the likelihood of these missiles successfully reaching their target increases. Number three, Israel has Rampage missile. It is a long-range, supersonic, air-to-ground, Sigales precision strike missile. Developed by Israel Aerospace Industries and the Israeli Military Industry Systems, Rampage missiles have been developed for use in missions aimed at destroying high 1,200 people and frankly, still holding Americans hostage. And the administration doesn't even talk about that in their letter. They refuse to accept the proposition that Iran, Tehran, is the problem here, the Ayatollah and the IRGC, and they continue to restrain our ally from doing the necessary to protect itself and to protect us here in the United States, and to threaten them, to say, if you don't provide more trucks of food, you'll remember the So ከም ንሪኦ ዘለና እቲ ፕሮፓጋንዳ ናይ ኣሜሪካ እቲ ሚድያ completely ኢራን ክትረም ከም ዘለዋ ኩሉ እቲ ፀገም ናብ ኢራን ከተቕልሎ እዩ ዝፍትን። ከመይ ጌርካ ንኢራን ክትረም ኣለዋ፣ ንእስራኤል ከመይ ጌርካ መጠንቀቕታ ትህባ፣ ንእስራኤል ኣፅዋር ትህባ እምበር ንእስራኤል መግቢ ኣይትእትው ኢልካ ኣይተጠንቅቓን ኢኻ። ኩሉ ነገር again ዓብይ ካቨሬጅ እዩ ዘለዎ፣ እስራኤል ዓብይ ደገፍ እዩ ዘለዎም። እንታይ ፀገም ግን፣ እንታይ ፀገም ኮይኑ ዘሎ ሎሚ? ኩሉ እዚ ሚድያ እዚ ዝሰምዖ የብሉን። ከምቲ ዝድለ ይስማዓን እዩ ዘሎ። ህዝቢ ንዒቕዎ ነቲ ሚድያ ንመን ከም ዝሰርሕ ዘሎ እንታይ ከም ዝገብር ዘሎ። ኤቭሪ ታይም ከምዚ ኢሎም ክመፁ ከለዉ ሰብ ኣይሰምዖምን። ይገርመኩም፣ ከምቲ ዝድለ ይሰምዖምን። ከም ቀደም ኣይኮነን። ቅድሚ 10 ዓመት ኩሉ ሰብ ካብዚ ሓበሬታታት ዝወስድ ነይሩ። ሎሚ ኩሉ ሰብ ፈሊጥዎ ናይ መን ፕሮፓጋንዳ ከም ዝነፍሑ። That's why ነቲ ኢንዲፐንደንት ሚድያ ክዓፅዉ ዝፍትኑ ዘለዉ። ምክንያቱ ምሳቶም ምስቲ ኢንዲፐንደንት ናፃ ዝኾነ ሚድያታት ክወዳደሩ ይክእሉን እዮም ዘለዉ። ብዝተፈላለየ ኣኒሜሽን ብቪድዮታትን ብገለን ስእልታትን ቻርትታትን ገይሮም እዮም ዘምፅኡ። ፅቡቕ ኣቀራርባ ኣለዎም። ምሶም ክወዳደር ዝኽእል ሰብ የለን። ሰብ ግና ኣይኣምኖምን እዩ። ስለዚ ኣይኣምኖም ሰብ ኣይሰምዖምን እዩ ዘሎ። እዚ ኩላቶም እቶም ዓበይቲ ፎክሶም ይኹን ኣለዎም ፎክስ ኣብቲ ውሽጢ ዓዲ ፖለቲካ ናይ ምምቕቓል ስለ ዝጥቀሙ it's okay ይሰርሓሎም እዩ። እቶም ካልኦት ግን በዓል CNN ገለመለ they are having a difficult time። ከም ቢዝነስ ንክቕፅሉ ብዙሕ ብድሆታት የጋጥሞም ከም ዘሎ ኢና ንርኢ ዘለና። ብሓፈሻ እቲ ሜይንስትሪም ሚድያ ብሰንኪ እቲ ዝኽተሎ ዕሙት ዝኾነ ፖለቲካ ህዝቢ እናረሓቖን ንዑ ካብኡ ትኽክለኛ ሓበሬታ ክወስድ ከም ዘይክእል ፅሩይ ሓበሬታ። ኣነ ስለምንታይ የምፃልኩም ኣለኹ? ገምጢለ ስለ ንሪኦ። ብዙሕ ግዜ ትኽክለኛ ዝህብዎ ሓበሬታ ኣሎ፣ ግን ብዙሕ ከዓ ኣበይ ከም ዘሎ ኣበይ የጋንኖ ከም ዘሎ፣ ንኣብነት እዚ ንሪኦ ዘለና ኩሉ ምግናን ምዃኑ ይነግረኩም ኣሎ። ንእስራኤል ንምሽፋን ዝገብርዎ ዘለዉ ምዃኖም። እዚ ነቲ ሚድያ ሰሚዕካ ገምጢልካ ወይ ከዓ ብትኽክል መልክዑ ክትርድኦ ክትክእል ኣለካ። ስለምንታይ ከምኡ ይገብሩ ኣለዉ? ማይክ ፖምፔዮ እንታይ ቢዝነስ ናቱ እንድሕር ኢልካዮ፣ ኣብ ዩክሬን ነታ ቴሌኮም ካምፓኒ ናይ ዩክሬን ዝነበረት ንሱ ዝርከባ ሓንቲ ኮርፖሬሽን ገዚኦም ኣለዉ። ስለዚ ኩናት ናይ ዩክሬን ኣብ ዩክሬን ዓቢ ረብሓ ዘለዎ እዩ። መብዛሕትኦም እዞም ኣብዚ ዝዛረቡ ኣብቲ ዲፈንስ ኢንዱስትሪ ኣብተን ኣፅዋር ዘፍርያ ዘለዋ ካምፓኒታት ብርኪ ዘለዎም እዮም። ኣባላት ናይቲ ቦርድ እዮም፣ ኣድቫይዘርስ እዮም ኣብኡ፣ ኮንሰልታንትስ እዮም ኣብኡ። ስለዚ እቲ ኩናት ክቕፅል ከሎ ኣፅዋር ክወሃብ ከሎ ኣፅዋር ጠጠው ምባል ሕማም ርእሲ እዩ። ኣፅዋር ግድን ክወሃብ ኣሎ። ምክንያቱ እቲ ኣፅዋር እቲ ግዛእ ስለ ዘሎ ቢዝነስ ስለ ዝኾነ እዚ። ስለዚ ኩሉ ነገር ብትኽክለኛ ስእሉ ክትርድኦ ክትክእል ኣለካ። ኣብዚ መፂኦም ክዛረቡ ከለዉ እቶም ጀነራላት ድዮም ገለመለ ዓበይቲ ሪታየርድ ኔቪ ጀነራል ገለ ኢሎም ናይ ኣሜሪካ ክዛረቡ ከለዉ ውግእ ክቕፅል ኣሎ፣ ኢራን ክትረም ኣለዋ፣ ንዩክሬን ክትሕገዝ ኣለዋ፣ ፑቲን ክረም ኣለዋ ክብሉ ከለዉ ናይ ብትኽክል ነቲ ኩናት ስለ ዘድልዮ ኣይኮነስ ኣፅዋር ናቶም ናይተን ካምፓኒታት እሶም ዝብልዎም ዘለዉ ክሽየጥ ስለ ዝኾነ እዩ። ልክዕ ከምዚ ኮካኮላ፣ ናይ ኮካኮላ ፕሮሞተር እንታይ ዝብል ብጣዕሚ ፅቡቕ እዩ፣ ቁመት ከምዚ ሓጎስ ይፈጥረልካ እዩ ገለ ኢሉ ከምኡ ከርእየካ ዝፍትን። ልክዕ እዚኣቶም ድማ እቲ ኩናት ኣገዳስነት ከም ዘለዎ፣ ረብሓ ናይ ኣሜሪካ ብኡ ከም ዝሕሎ፣ እስራኤል ድማ ስግኣት ከም ዘለዋ እሞ ብኸምኡ ንእስራኤል ምግባር ሓላፍነት ኣምላኽ ኣንፃር ሃይማኖትና እውን ከም ዝኾነ ገለ እናበሉ ነቲ መንግስቲ ፀቕጢ ክገብሩሉ፣ ነቲ ህዝቢ ድማ ነቲ ንሶም ዝብልዎ ዘለዉ ንኸጣቅዕ ዝገብርዎ ታክቲክ እዩ። ክርዳእና ክኽእል ኣለዎ። Famous pier they built to try and deliver food that was just an epic failure at a couple hundred million dollars of U.S. taxpayer expense. If you don't provide more food, we're going to demand that your nation be put at risk. That fundamentally mistakes good for evil and gets moral equivalence dangerously close to being something this administration is just too prepared to accept. Well, we also have all these threats on U.S. officials from Iran, and Biden has done nothing about it up until recently. I know that they want to take you out. You've had a fatwa on your back since you were in office. The Iranians have said they want you assassinated. Biden reportedly instructed his National Security Council now to make clear to Iran that any attempt on Donald Trump's life would be viewed as an act of war. Maybe he watched my interview with former president on Sunday because former President እንታይ እዮም ዝብሉ ዘለዉ? ብሓፈሻ እቲ ዝዛረብዎ ዘለዉ ናይ ኢራን፣ ኢራን ሲ ንዓነቶም መራሕቲ ፖለቲከኛታት ናትና እውን ክትቀትል ትፍትን ኣላ። ንዶናልድ ትራምፕ ቅድሚ ሕጂ ኣብቲ ዓብዪ ጀነራል ናቶም ምስ ተቐትለ ንዶናልድ ትራምፕ ክቐትልዎ ዕድል ተረኺቦም ክቐትልዎ ምዃኖም ነጊሮም ነይሮም እዮም። ናይቲ ዓብዪ ጀነራል ናቶም ዝተቐትለ ሱሌማኒ ይመስለኒ፣ ጀነራል ሱሌማኒ ገለ ዝበሃል ቀቲሎምሎም ነይሮም። እዚ ኣብ ግዜ ምሕደራ ናይ ዶናልድ ትራምፕ ማለት እዩ። ብሓፈሻ ንዶናልድ ትራምፕ ባዕሎም ክቐትልዎ ዝኽእሉ፣ ባዕሎም ዝፍትንዎ ዘለዉ ኣብ ኣሜሪካ ኢራን እያ ክትቀትሎ ትኽእል ብምባል ነቲ ፕሮፓጋንዳ ብመንገዲ ኢራን ክሸጥዎ እዮም ዝፍትኑ ዘለዉ። ኩሉ እዚ ድማ ንኢራን ንምጥቃዕ ክጥቀምሉ ዝኽእሉ ታክቲክ እዩ። ፎልስ ፍላግ ይበሃል። መጀመርያ ኢራን ከምዚ ትገብር ኣላ፣ ኢራን ዓቕሚ የብላን። ኣሜሪካ መፂኣ ብፍሉይ ሰብ ገይራ ንዶናልድ ትራምፕ ከተቐትል። ዶናልድ ትራምፕ ክቐተል ተኾይኑ ብኣሜሪካ ዘሎ ኩነታት እዩ ክቐተል ዝኽእል። ብሓፈሻ ግን እዚ ዘረባ እዚ ሸንኮለል የብልዎ ኣለዉ። በቲ ኮይኑ በቲ ዓለምና እንታይ ከም ትመስል ክትርዳእካ ክኽእል ኣለዎ። ፋይናንሻሊ ብቁጠባ ሓያል እንድሕር ኮይንካ you can do anything ኢና ንርኢ ዘለና። That's clear። ገንዘብ ዘለዎ ወታደራዊ ዓቕምኻ ክህልወካ ኣለዎ። ገንዘብ በይኑ እኹል ኣይኮነን። ሃገራት ዓረብ መዓት ገንዘብ ኣለዎ። ወታደራዊ ዓቕሚ እንተዘይብልካ nothing። እዚ ወታደራዊ ዓቕሚ ክህልወካ ክኽእል ኣለዎ። ክልቲኤን ድማ absolute power ከም ዝፈጥራ ካብ እስራኤል ንምሃር ኣለና። ናይ ሎም ኣርእስቲ ኣብዚ ክንውድእ ኢና። ላይክ ግበሩ፣ ሰፖርት ግበሩ፣ ኣባላት ነዚ ቻነል ኩኑ፣ ኮሜንት ግደፉ። ከም ወትሩ ናይ ወትሩ ለበዋ ድማ ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ፣ ኣብ ኤውሮጳ፣ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ። ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይምሕጽነኩም። ካልኣይ፣ ገንዘብካ ኣብ ባንክ ወላ ብዙሕ ግበሮ ደኣ እምበር ኣብኡ ኮፍ ብምባል ጥቕሚ የብሉን። ስለዚ ኣብ ዝተፈላለዩ ኣሰት ክላስስ፣ ኣብ ብርክታት፣ ኣብ ክሪፕቶ፣ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና። ዳይቨርሲፊኬሽን ስለ ዘድልየና። ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕሪኡ ክንስጉም፣ ክንመሃርን ክንፈልጦን ክንብገስ ኣለና። ብዙሕ ዕድላት ድማ ክኽፈቱ እዮም፣ ንጠቀመሎም። ንዑ ክሕግዝ ዝኽእል ኮርሳት ኣለና። ፕሊስ ተጠቐሙሉ፣ ውፅኢት ከምፅኣልኩም ድማ እዩ። Thank you very much.